ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ኤክስትራ ናብ ሜልበርን ኣውስትራልያ ደው ኢለ ዘለኹ ሓውና ኣሌክሳንደር ኣሌክስ ካሕሳይ ምሳና ኣሎ። ክፉት መድረኽ ኢኻ ዘለኻ ኣሌክስ ሓወይ። Thank you ስለቲ ወርቃዊ ግዜኻ ድሉው ምዃንካ ምሳይ ክትዕልል ማለት እዩ። ከመይ ኣለኻ እሞ መጀመርያ ኣሌክስ ሓወይ? መርሓባ፣ ኣምላኽ መስገን፣ ክብሪ ንኣምላኽ። ጽቡቕ ኣለኹ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ቢስሚላህ ራህማን ራሂም። ኣልሓምዱሊላህ ረብል ዓለሚን። ያ ንኸይድ ያ ጽቡቕ ኣለና። ኣሌክስ ዓርከይ፣ እንታይ ዳ ብጸሎት ጀሚርካ? እንታይ መሲለካ፣ እቲ ሰማይ ብዘይ ዓንዲ ምድሪ ዝፈጠረ እግዚኣብሔር ኣምላኽ ሲ እወ። ሓደ ኢኹም ኢልና። እቲኦም ደቂ ታኒካ ማኒካ ባሊቃ ማሊቃ፣ እዚኦም በራድ ሃዊኾምና ነው። ፍቕሪ ኣምላኽ ዘይፈልጡ። ሕጂ ፍቕሪ ኣምላኽ እንተሃሊካ ፍቕሪ ሰብ ኣለካ። እወ። ፍቕሪ ኣምላኽ እንተዘይብልካ ፍቕሪ ሰብ የብልካን። ሰይጣናዊ ኣተሓሳስባ ኣለካ። ሰይጣን ንባዕሉ እኮ መልኣኽ እዩ ነይሩ። ሕጂ እንታይ እየ ክብለካ ደልየ፣ ሕፀር ኣቢለ ነቲኦም ሰማዕተይ፣ እወ። ትዕናን ዘይኮነ ፍቕሪ ኣምላኽ ዘለዎ ፍቕሪ ሰብ ኣለዎ። እዛ ስዋይ እቲ ካብ ኣፍና ዝወፅእ ቃላት፣ እታ ሬድዮ ኤረና ከዓ ምስ ኣሕዋትና ተራኽበና ኣላ፣ ምስ ህዝብና ተራኽበና ኣላ። እዛ እወ፣ ስዋይ እወ። ጥዑም ጥዑም ቃላት ክወፅእ፣ እተጠመቐ ቃላት ክወፅእ ማለት እየ። ኦኬ። ምኽንያቱ ብዙሕ ንሰምዕ እንዲና፣ ሓደ ሓደ እዝኒ ኣፍ ደገ እንተዝህልዋ ነይሩ ጠጥዑሙ ሰሚዕካ መዓልትኻዮ። ግን ኣይትኽእልን ኢኻ። ትሰምዕ እንዲኻ ዘረባ ቴሌቭዥን ዘይነበሮም ምሽ ኣለካ ደቂ ቴሌቭዥን እወ። ዘለዉ ማለት እዩ። ህዝብና ዘባልዑ ዘለዉ ማለት እዩ። እንታይ፣ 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 እንታይ? ኣሌክስ ትቐልጥፈኒ ኣሎ። ህዝቢ ዘባልዑ፣ ህዝቢ ዘባልዑ ደቂ ቴሌቭዥን ኣለዉ። ዘበን ማዕቢሉ እንድዩ፣ እታ ጃፓን ዝሰርሓቶ ቴክኖሎጂ። እወ። ቴሌቭዥን ኣብ ገዛኻ ዝርእዩ ነበሩ ማለት እዮም ቀደም። እወ። ኣብ ማስ ሚድያ፣ ሓደ ክነምፃልካ ህዝቢ ዝፀርፍ፣ ህዝቢ ክንዲ ዘሰማምዕ ቴሌቭዥን ኣይነበረን። እወ። ሓደ መን እዩ ወዲ ጣባ ንበሎ ያ። ጣባ ሽም ኣይኮነን፣ ግን ናይ ዓዲ ሽም ኣይኮነን፣ ናይ ሰራዊት ቦታ ዝነበሮ እዩ። እወ። ምኽንያቱ እንዳ ፒምፖረ እዩ፣ ኖ? እዚ ሓዊ በርጌድ ዘጥፍኡ ምሽ ኣለዋ፣ ፋየር ብርጌድ። እወ፣ ቢምቦሪ። ከምኡ እዩ እቲ ኤርያ፣ እንዳ ቢምቦሪ፣ ደቂ ቢምቦሪ ትብሎም። እወ። ጣባ፣ እወ። ጣባ፣ ከምኡታት። ናብኡስ ከመይ ኢሉ ለጊቡ። ሕጂ እቲ ወዲ ሰብ በኣስ። እቲ ማስ ሚድያ፣ ሕጂ ቴሌቭዥን ኣይነበሮም ቀደም። ንዓይ ብጣዕሚ እዩ ዋሪድኒ። ኣነ ሰብ ከም ዘይብለይ ኣብ ኣሌክስ ሓወይ፣ ጽናሕ እሞ ምእንቲ ስታይ ዘለዎ ኮነልና፣ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረና ናዳሎታን ክብረት ይሃበለይ። እዚ ዕድል እዚ ዝሃብካና ሎማዓንቲ ብዚ መጺኻ ምሳና ከተዕልል ድሉው ምዃንካ። ኣይትሕተተኒ፣ ሰዓት ክንደይ ኣሎ ባኻ ይፈልጥ፣ ገለ ይፈልጥ። I think ብድሕሬና 9 ሰዓት ዲኹም ገለኹም ዘለኹም መስለኒ ኣብ ሜልበርን ኣውስትራልያ። ኣሌክስ ሓወይ፣ እወ፣ ሕጂ ግርም። እወ፣ ናይቲ ማስ ሜድያ እንዲና ጥር ኢልና ኣቲና። ምናልባት ቅድሚ ናብኡ ምኻድና ኣነ እውን መሻሽጦ በላ። እወ፣ መሻሽጦ፣ ክንምሽጦ ኢና፣ ጽቡቅ ጌርና። ሓደ ካብቲ ምኽንያት መደወለይ ሎማዓንቲ ገለ ጽሑፍ ኣውጺኻ፣ ሰብ ጠፊእኒ ዝብል፣ ኣነስ ካባኻ ዝሕባእ የለን፣ ተሻቒለ እየ ድውል ዘለኹ። እንታይ ኮንካ? Everything okay? ህዝብና ጠፊኡ ማለት እዩ እኮ። ሰብ ማለት እኮ ሰብ እኮ እዩ። ሰብ ክቡር እኮ እዩ። ኦኬ። ካብ ከምኡ ተበጊሰ። እስከ ቁሩብ ኣብርሃለይ። ኣነ ሃልየ ትርጉም የብሉን። እንታይ መሲልካ? እዋ። ጎቦ ናይ ዓደይ ንዓይ፣ ባሕረይ ድዩ፣ ገለመለ ድዩ፣ እንስሳይ ድዩ፣ ንኣብነት እግዚኣብሔር ኣምላኽ ኣብ ዓደይ ዝፈጠሮ፣ እዋ። ኣነ እንተዘይሃልየ፣ ስእሊ እዩ። እቲ ቅድመይ ዝነበረ እንተዘይሃልዩ ትርጉም የብሉን። ሕጂ እቲ ሰብ ይጠፍእ ኣሎ። ምኽንያቱ ሓደ እቲ ሰብ ጠፍእ ዘሎ፣ እቲ ዝምህር መምህር፣ ቀሺ ድዩ ይኹን፣ ሸኽ ድዩ ይኹን፣ ጳጳስ ድዩ ይኹን፣ ገለ ድዩ ይኹን ይጠፍእ ኣሎ። እቲ ፍቕሪ ኣምላኽ ዝምህር ሓደ በለለይ። እወ። ካልኣይ ከኣ መምህር ሃገር፣ መምህር ዓለም ዝኾነ ይጠፍእ ኣሎ። ሕጂ እንታይ እዩ መሲልካ? እዚ ባህርያዊ እዩ። ምኽንያቱ እቲ መጽሓፍ ቅዱስ እንተ ኣቲና፣ ካብቶም 12 ሃዋርያት ዝበሃሉ፣ እቲ ንጎይታና የሱስ ክርስቶስ ኢየሱስ ኣዝሎ ኢሉ ዝጠቆሞ ብገንዘብ ዝሸጠ እኮ ሰብ እዩ። መሃሪ እዩ ኢሉ። እወ። ኢየሱስ ከኣ ሰብ ኮይኑ እዩ መጺኡ፣ ካብታ ድንግል ማርያም ተወሊዱ ማለት እዩ። ኦኬ። ሕጂ ሲ እንታይ መሲልካ ሰብ ጠፊእኒ? መዓር ትበና ንህቢ ኣላ። እወ። ንህቢ ሲ ንንህቢ ክበልዕ ርእየ ኣይፈልጥን እየ። መዓር እያ ትበካ። ተመን ንተመን ክበልዕ ርእየ ኣይፈልጥን እየ። ሰብ ንሰብ ክበልዕ ርእየ። ሕጂ ሰብ ይጠፍእ ኣሎ ይኣኽለና እየ ዝብል ዘለኹ ማለት እዩ። ኦኬ፣ ሕጂ እንታይ እዩ ከብርሃልካ? ሽግር ሃሊካ፣ ምስ ወያነ ጸገም ተሃሊካ፣ ምስኦም ኢኻ ሕሳብ ትወራረድ እምበር ምስ ኣሌክስ ካሕሳይ ኣይኮንካን። ኦኬ። ኣነ መንነተይ እየ ገሊጸ፣ ናይ ቤተሰበይ መምጽኦም ኣብቲ ዓዲ ማለት እዩ። እወ። ንዓይ እቲ መንነት ኣነ ሻብዓይ ዙርያ ወደ ሻብዓይ ክፍለ ሰራዊት እየ ክነግረካ። እቲኦም ጀጋኑ ኣለዉ ድዮም? ሻሕ ኣብሎም፣ ሻሽጥ። I know, I know፣ I know፣ I know፣ ኣሌክስ ሓወይ። ግቡእኻ ከም ዘመላእኻ ፈልጥ እየ። ኣለኒ ከማነይ ገንዘብ ገዲፈ እየን። 1000 በሊዐ የለን። እወ። እታ መጣየሲ እስካዕ ሕጂ ኣላ። 20 ዓመት ገይረ ምሳይ ኣላ እስካዕ ሕጂ። ኖ። ብእውነት እየ ድብለካ፣ እታ ናይ ሪፈረንደም ደድመፅኩላ ኸዓ እወ። ወረቐት ታሴራ፣ ምሽ ታሴራ ኣይነበረን፣ ኤርትራ ናጽነታ ምስ ረኸበት ሓርነታ ማለት። እወ፣ ግን፣ እታ ታሴራ እስካዕ ሕጂ ኣላ። ኣሌክስ ሓወይ፣ ሕጂ ገሊኣ ታሴራ ክትጠፍእ ከላ ምሳይ ኣላ እታ ታሴራ። እወ፣ ንስኻ ግን ቅድሚ ሕጂ ኣነ ንስኻ ናብዚ ዕሊልና ነርና እንዲና። ህዝቢ ትግራይ እንታይ ገበረ ምባል ነውሪ ድዩ? ህዝቢ ኤርትራ እንታይ ገበረ? ህዝቢ ሱዳን እንታይ ገበረ? ኩሉ ንብል እኳ ኢና። ህዝቢ ትግራይ ህዝቢ እንድዩ፣ ሰብ እኮ እዩ። እፈልጥ፣ እፈልጥ፣ ኣሌክስ ሓወይ። ህዝቢ እኮ እዩ። ሰላም ሃቦ ህዝቢ ሱዳን። ህዝቢ ሱዳን ሰላም፣ እተን ኮበት ኣንፂፉ ርኢኻ፣ ሰላም ዓለይኩም ኢሉ፣ ደርሆ እንተሃልያቶ፣ ባምያ እንተሃልያቶ፣ መሎኽያ እንተሃልያቶ፣ በቃ። ኣሌክስ ሓወይ፣ ኣሌክስ ሓወይ፣ ኣሌክስ ሓወይ። ንሓደ ዝተወፅዐ ህዝቢ ኣብ ጎኑ ጠጠው ምባል ግዴታ እዩ ከማን፣ ተረዲእኻኒ? ማንም ብዘየገድስ ኣበይ ትግራዋይ ድዩ ዋላ ሱዳናዊ ድዩ፣ ኣብ ሕማቅ ክወድቕ ከሎ ኣብ ጎኑ ጠጠው ኢልካ ይውፃዕ ኣሎ እዚ ህዝቢ እዚ። ከምዚ ዓይነት ስታይሲ ኣይግብኦን እዩ ክትብል ከለኻ ምሳኻ ኣለኹ። ንስኻ ግን ኣነ ኣኽሱማዊ እየ ኢኻ ኢልካኒ። ሕጂ ምስቲ ዘገልገልካዮ፣ እወ፣ ቁሩብሲ ይተሓዋወስ። ኣገልግሎት ኣይተሓዋወስን እዩ። ሓቅነት እኮ እዩ። ኦኬ። እንታይ እዩ? ኣብቲ እቲ ኤርትራዊ መንነት ክለብስ ከለኹ፣ ንሳዋዊ ክወርድ እንከለኹ፣ እወ። ኤርትራዊ፣ ሓሳዊ ኤርትራዊ ኣነ ይፈልጥን እየ ክነግረካ። ወዲ ባድ ዝበሃል ኤርትራዊ ኣነ ክሕሱ ርእየ ይፈልጥን እየ። እዚ ታኒካ ማኒካ እዩ ሓሳዊ። ምኽንያቱ ህዝባዊ ግንባር ምስኪን እዩ። ንኹሉ እዩ ደኻኽብ ታኒካ ማኒካ። የምህር። እወ። ህዝቢ ክዓቢ ኣለዎ ኢሉ ማለት እዩ። ምስኪን እዩ። That's why እሶም እዮም ኣብቲ ታሕቲ ዘለዉ እዮም ዝውፅዑኻ። ኣነ ኣብቲ መንነተይ ኣብቲ ኦርኒክ ኣሎ። ዋላ ኣብ ሚግሬሽን ከድካ ትሓትት ኣሎ። እወ። ኣበይ ዓደይ? እወ። ወይ ትሕተት፣ ኣውስትራልያ እኮ ትሕተት ኢኻ። ኣነ ኣውስትራልያ ምስ ጅግነት ኣበይ ኢኻ መፂኻ፣ መን በቆልካ፣ እንታይ ዶ ከይዶስ፣ ናይ ብቆልዓኻ ናይ ሕክምናኻ ዝገበርካዮ ኢሎም ንሓቲቶም ንብዛ ዓዲ ማለት እዩ። የብለይን ኢለ፣ ካበይ ኢኻ መፅእ? የብለይ፣ የብለይ። ዋው። መሻሽጦ። ሕጂ እንታይ እየ ክብለካ ዘልየ? ሕጂ ደደስኩሉ ኣለዉ ምሽ ኣለካ፣ ዓቕሚ ዘይብሎም ኣለዉ። ኩሉ ሻዕ እንታይ ይብል መሲልካ? እንታወት እዮም፣ እንታወት እዮም እዚኦም ኣሌክስ ሓወይ? ሰብ እንዲዮም ከማኻ፣ ተዃሉ እዮም እዚኦም። ኦኬ። ናይ በጊዕ ክዳን ተኸዲኖም ዝመፁ ማለት እዮም። ኦኬ። እቲኦም ተምሃሩ እዮም፣ ተምሃሩ። እንታወት እዮም ተልካኒ፣ ተሰዲዶም ዝመፁ ብዓድኻ እዮም። ሽምካ ተጠሚቖም፣ ሃይማኖትካ ወሲዶም፣ ኣስላምን ከስታንን ወሲዶም ማለት እዩ። እወ። That's why ተዋሊዶም እዮም፣ 200 ዓመት፣ 300 ዓመት፣ 400 ዓመት። እወ። ብርኽቲ ሃገር ክንደይ ገዛእቲ እኮ እዮም ገዚኦም እታ ኤርትራ ትበሃል ሃገር። ሕጂስ እንታይ ተፋሪ እዩ ምስ ጓል ሓትነይ ምስ ጓል ሓወቦይ ወዘተረፈ በሎ። ሕጂ እሶም እዮም ዝውፅዑኻ። ወዲ ዓዲ ወዲ ባቴ ክብል ከሎ እቲኦም ከዓ ኣብ ላዕሊ ኣለዉ ስኢልካ ብሉኻ። ሕጂ እንታይ እየ ክብለካ ዘለ ሰብ ጠፍእ ኣሎ። ምክንያቱ ቅንዕና እንተሃሊካ ንፉዕ እንተኾንካ ፔሮ ናይ መሓዝ ኣይኮነን። ቆርበት ኣብ ርእስኻ ናይ ምግባር ኣይኮነን፣ ንግሪ ምውዳእ ማለት እዩ። ኣብ ወንበር ኮፍ ኢልካ ሲ ተራዳዳ ሽግርካ። ነቲ ሚሳኤል ሲ ባኒ ዘይትቕይሮ፣ ባኒ ዝደሊ ህዝቢ ኣለካ እኮ። ተረዲእካ። እንዳ ፎርኖ ግበር። ሓንቲ ሚሳኤል ስ ክንደይ እንዳ ፎርኖ ትገብር? ግደፎ እንዳ ጥይታ። ጥይታ እሞ ብቁፀሮ የብሉን። 40 ድያ ትወስድ፣ 50 ድያ ትወስድ፣ ኣብቲ ምህንድስና ተተማሂርካ ማለት እዩ ውትድርና። ተረዲእካ። ሕጂ ህዝቢ ሲ ክነብር ኣለዎ። ኣደ ትነብዕ ኣላ፣ ኣደ ይብልካ እንዲ ወይ ኣነ ኣቦይን ኣደይን ሞይቶም እዮም መንግስተ ሰማይ ኣዋርሶም። ጨካን ኢኻ ከይትብለኒ እምበር እንኳዕ ይሃለው። ከመይ እንተኢልካኒ እዚ ሽግር እንኳዕ ኣይረኣይዎ። ኣሕዋተይ ከ ኩሎም ከይዶም። ኣነ መበል ሻብዓየ ክነግረካ ብሰንኪ ኩናት፣ ብሰንኪ ኩናት በዚ ተቐይሩ ኣሎ ፈንጂ፣ በዚ ኩዓቶ ኢሎም ደፊኖም ኣለዉ። ብኩዓቶ ዝፈኑ ዝዓበየ ሓንጎል ደኣ እሞ ኩዒቱ እኮ ይደፍነካ። ሃሁ እንተተማሂሩ ቀለም ኣለዎ። ምግቢ እኮ ሓንጎል የድልዮ እኮ እዩ። ዓይኒ ምግቢ ተድልያ፣ ስኒ ምግቢ ተድልያ፣ ከብድና ጥራሕ ኣይኮነን እኮ ምግቢ ዘድልዮ። እዚ ካብ ሓመድ ዝመፀ ሓምሊ ናብ ሓመድ ዝምለስ። ሓምሊ ንሓላሉ በሎ፣ ሓሳይ በረ ሓምሊ ንሓላሉ ይብል ነይሩ። ሕጂ እሲ ኮነን ምግቢ ንሓንጎል ፍቕሪ ኣምላኽ ኣስላማይ ክርስትያናይ ይኩን ብዘየገድስ ሓደ ኣምላኽ እዩ። ፍቕሪ እንተሃሊካ ናይ ኣምላኽካ ኩሉ ሰብ ኢኻ ትፈቱ። ፍቕሪ ኣምላኽ እንተዘይብልካ ፍቕሪ ሰብ የብልካ። ሕጂ እኮ ፍቕሪ ኣምላኽ ዘለዎ የለን፣ ሰብ ጠፊኡ እኮ እዩ። ሰብ ጠፊኡ ክብለካ እንከለኹ ሲ ገንዘብ ገንዘብ ወረቐት እኮ እዩ። ሰብ እዩ ሰሪሕዎ፣ ሓንጎል እዩ ሰሪሕዎ። እቲ ዝዓበየ ክነገረካ ሓጢኣት ኣምላኽ ምስ ትኣምን እንተኾንካ ዋላ ሰብ ዝኣምን ኣሎ ኩሉ ሰብ፣ ኩሉ ሰብ እኳ ይብልኒ ጠፊኡ እዩ። እዚ ተምሃረ ኣይኮነን ዝበዝሕ ውሕድ ኣሎ ብቁፅሪ ከመፃብዕትና። ሕጂ እቲ ዝኸፍአ ሓጢኣት ሽጋራ ስተ ዓውል እሱ ኣይኮነን። ከምዚ ናይ ቀበሌ ዝምዝገቦ እግዚኣብሔር ኣምላኽ። እቲ ዝኸፍአ ሓጢኣት ቅንኢ እዩ። ሕስድና እዩ። ኣድጊ ንኣድጊ እኮ ክበልዕ ኣይረኣና። እዚኣ ወዲ ሓወቦይ ግደፈና። ነታ ኣድጊ እኮ እዮም ፀርፏ። ነታ ተባረኸት ኣድጊ ጎይታና የሱስ ክርስቶስ ካብታ ቅድስቲ ድንግል ማርያም ኣዴና ክውለድ ከሎ እኮ ንሶርያ ክሰግር ከሎ እኮ ብኣድጊ እዩ፣ ብሄሊኮፕተር ኣይኮነን ከይዱ። ተባረኸት እያ። ንዓ ፀርፍ ሕብረተሰብ። ዝተባረኸ እንስሳ ኣሎ፣ ዝተረግመ እንስሳ ኣሎ፣ ዝተባረኸ ሰብ ኣሎ፣ ዝተረግመ ከዓ ሰብ ኣሎ። ምክንያቱ ዓዱን ዓውዱን ዘይፈልጥ እዩ ዘጓየካ ዘሎ። ህዝብና ኣይተረድኦን ግን። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ሎም መዓንቲ ኣብ ክፉት መድረኽ ኦፕን ማይክ ሓውና ኣሌክስ ካሕሳይ ወይ ከምዚ ንሕና ኢልና ንፅውዖ ሎስ ኣሌክሳንድሮስ ካብ ሜልበርን ኣውስትራልያ ስነ ጥበባዊ ምሳና ኣሎ። ኣሌክስ ሓወይ ምሳኻ ዕላል ናይ ብሓቂ ካባኻ ዝሕባእ የለን፣ ኬፍ ኣሎ። ከምኡ ድዩ ዝበሃል? ደስ እዩ ዝብለኒ ምሳኻ ክዕልል ከለኹ፣ ምክንያቱ ጥውይውይ ስለ ዘይትብል እቲ ውሽጥኻ ዘሎ ኩሉ ሻብ ስለ ትትኩሶ ማለት እዩ። ንስኻ ኣብዚ መፂኻ ክትዛረብ ከለኻ ከዓ ብድሕሬኻ ዝመፅእ ብድሕሪ እቲ መደብ ማለት እዩ ርእቶታት ከዓ ማእለያ ዘይብሉ እዩ። ሕጂ ከምዚ ክብለካ ከለኹ ንስኻ እውን ቁርብ ኣብቲ ማስ ሜድያ ብትዊተር ድዩ ኣብ ፌስቡክ ብዙሕ ትሳተፍ፣ እቲ ዘድልዮም ምግቢ ትህቦም ኢኻ ከምኡ ኢሎም ምሳኻ ንሆ ክብሉ። ሕጂስ ቁርብ ናትካ እውን ዲፈቶታት የለን ድዩ ክብለካ ኢለ እየ። ንስኻ ደይኮንካን ትቕልቦም ዘለኻ ነዞም ኩሎም ዘነሃህሩኻ ሓንሳ ሓንሳ ካብ ሬድ ላይን ሓሊፎም ዘየድሊ ቃላት ዘውፅኡ ብዙሓት ኣለዉ ዶ? ሕጂ ንስኻ ደይኮንካን ትቕልቦም ዘለኻ ቁርብ ዶ ስቴፕ ባክ ዝበሃል ኣሎ ኖ? ተረዲኻ እንታይ ክብለካ ደሊ ኣሌክስ ሓወይ? እወ እሰምዓካ ኣለኹ። ኦኬ ሕጂስ ቁርብ እዚ ማስ ሜድያ ናትና ሲ ሓንሳ ሓንሳብ ላይን ስሕት እዩ፣ ተረዲኻኒ? ባህርያዊ እዩ። እዋ፣ መን እንታይ ይጽሕፈልካ ዘሎ ይትፈልጥ፣ መን እዩ ምሳኻ ዝዛረብ ዘሎ ይትፈልጥ፣ መን እዩ ኣሌክስ ካሕሳይ ንፈልጥ ኢና፣ ተረዲእካ? መን እዩ ንኣሌክስ ካሕሳይ ዝጽሕፈሉ ዘሎን ብዛዕባኡ ዘድልዮን ዘየድልዮን ዝዛረብ ዘሎን ግን መብዛሕትኡ ግዜ ኣይትፈልጥን ኢኻ። ነዚኦምሲ ባዕልኻ ደይኮንካን ትቐለብ ትህቦም ዘለኻ ክብለካ ኢለ እየ። እወ፣ እዚኦም ዓይነት ሰባት ግዜ ኣይነጥፍእ። ምኽንያቱ ሃመማ ዕድል ኣለዎ። ሃመማ ርኢኻዮ ተፈጢሩ እዩ። እወ። ክተጥፎ ኢልካ ኣይትሕሰብ። መዓልቲ ኣለዎ ዝሞተሉ። ሕጂ እዚኣቶም እንታይ መሲልካ፣ ኣረኖ፣ ኣደ ክብርቲ እንድያ። እወ። ወላዲት ኣደ ነዲኦም ዝጸርፉ እኮ እዮም ነናዓይ። እወ። ሕጂ እንታይ መሲልካ፣ እዚኣቶም ሰባት ሸለል ኢኻ ትብሎም፣ ግዜኻ ከተጥፍእ የብልካን። ከምዚ ሃመማ ኣሎ፣ ብዙሕ እንስሳ ኣሎ ብዛ ምድሪ። እወ። ሃመማ ግዜ ኣለዎ ዝመጽኣሉ። ፕሊስ ጌርካ ከተጥፍኦ ትኽእል ኢኻ፣ ግን ዕድል ተሂብካዮ ባዕሉ ይጠፍእ። እወ። እዚኦም ዝጠፍኡ እዮም። ምስ ንፉዕ ዝጎዩ ኣይኮኑን። ነዚኦም ግዜኻ ክትቦም የብልካን። እወ፣ ንስኻ ግን ግዜኻ ትቦም ኢኻ፣ ትምልሰሎም ኢኻ። እሱ እኮ እዩ ዘዛርበኒ ዘሎ ንዓይ። ይምህሮም ኣይርድኦም እዩ። እንታይ መሲልካ፣ ኣነ ንዓይ ከም ሎቶሪ ሽግር ተዓዲልኒ ኣይኮነን። ኣቦይን ኣደይን ስኢነ ሎቶሪ ኣይኮነን። ካብ ሓዊ ወፅኤ፣ ካብ ማዕበል ወፅኤ፣ እዚ ኸዓ እግዚኣብሔር ኣምላኽ ይውፅእኒ። ኣሕዋት ስኢነ፣ ዓንቶ ኢለካ፣ ሸውዓተ ኣሕዋተይ፣ ኣነ መበል ሻብዓይ፣ ኣብ ኦርፋን ዓብየ፣ ኣብ ኮሌጅ ደናግል እየ ዕብየና እንዳ ኦርፋን። ብዙሓት ኣሕዋት ረኺበ፣ ድሕሪኡ ንሳዋ ወሪደ፣ ብዙሓት ኣሽሓት ሻብዓይ ዙርያ ኣሕዋት ረኺበ። ምዕባየ ምርኣይ ማለት ትምህርቲ እዩ። ሕጂ ካብዚኦም ፀይቅታት ኣለዉ፣ ውሕዳት እዮም። ኣፃብዕትና እኮ ማዕረ ኣይኮነን። ሸለል እንዳበልካ ኢኻ ትነብር። እዚኦም እዮም ከዓ ነቲ ሃገርን ነቲ ህዝቢ ደቂ ቴሌቪዥን፣ ቴሌቪዥን ዘይነበሮም ሃገርን ህዝብን ዘበጣብጡ ዘለዉ ማስ ሚድያ ወፂኦም ማለት እዩ። እወ። ተረዲኻ? እወ። ሸለል ኢኻ ትብሎም፣ መልሲ ክቦም ይፍትን። ሕጂ ግን ገዲፈ እየ። መዳከሚያ እዮም ስቕ ኢሎም እዮም። መሻሽጦ በሎ እያ። መሻሽጦ። ኣይሰሓቕናን እኳ። ይገርመካ። ኣሌክስ ሓወይ፣ ኣሌክስ ሓወይ፣ ኣሌክሶ፣ ኣሌክሶ። ኣሌክስ ሓወይ። መዓር እኮ እዩ። I know, I know, I know። ናትካ ሓንሳብ ሓንሳብ ይተሓዋወሰኒ እያ። ካባኻ ዝሕባእ የለና ጊደ ክነግረካ፣ ኦኬ? ሓደ ካብኡ እንታይ እዩ? ናብ ፕሬዚደንት ኢሳያስ ወይ ከዓ ከምዚ ኣነ ኢለ ዝፅውዖ ኣያይ ከም ተድንቆ ኢኻ ገሊፅካለይ ቅድሚ ሕጂ። ኖ፣ እንታይ መሰልካ? ከምኡ ኣይፀልኦን እየ ካልካኒ። እዋ፣ ቀፅል፣ ኪድ በርገባ። ኖ፣ ካብዚኣ ንላዕሊ ደኣ እሞ እንታይ ቀፅል? እስከ ንገረኒ፣ እንታይ ዘፍቱ ኣለዎ ደኣ ኢኻ እሞ? ኖ። ሕቶኻስ ተመሳቒሉ ኮይኑ፣ ትኽ ዝበለ ኣይኮነን። ከምዚ ናይ ጥውይውይ ዶ፣ ኣባሓጎይ ጥውይውይ ዶ? ዝነበረ ኦኬ። እንታይ ኣሎ በትሪ ጽቡቕ? ኮይኑ። ሕራይ፣ ንገረኒ። ብወገንካ ትዕዘቦ። ከምዚ ናይ ኣባሓጎይ በትሪ ኮይኑ። እወ፣ ኖ፣ ኖ፣ ኣነሲ ውልቃዊ ጽልኢ ወይ ገለ የብለይን ምስ ኢሳያስ እኮ ብሓደ ወገን የድንቆ እየ ኢልካኒ። ኧረ በስመ ኣብ። እወ፣ ኖ፣ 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 ተጋግየ ከምኡ ኢለካ ተልካኒ ክገድፋ ና፣ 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 ጸገም የብሉን፣ ንዛረብ ንኽእል ኢና። ኦኬ፣ እንታይ ዝድነቕ ኣለዎ ደኣ እሞ? ኢሳያስ ሰብ እዩ። እወ። ክነግረካ፣ ከም ሰብ ኢና ንዛረብ ዘለና። ከም ሃገር ከዓ ክቡር እዩ። ኦኬ። ካብ ኢስት ኣፍሪካ መራሕቲ፣ እወ። ዘድንቖም ንዑ እየ። ኦኬ። ብናተይ፣ ብግለይ፣ ምኽንያቱ ኣይሕስወልካን እዩ፣ ይነግረካ እዩ። ኦኬ። ኩሉ ይነግረካ እዩ። ኣብ ማስ ሚድያ ወፂኡ ሲ፣ ማስ ሚድያ ይነግረካ እዩ። እወ። እዚ ይሰምዕ ድዩ፣ ይሰምዕን ድዩ፣ ጸማም ድዩ፣ ኣይጸማምን ድዩ፣ I don't know። ሕጂ ኣይሕሱን እዩ። ካብ መራሕቲ ኣፍሪቃ ከዓ ቀጣፊ ይኮነን ከዓ ከም ዝረኣኹ። ምኽንያቱ፣ እወ። ካብ ናቕፋ መፂኡስ ናጽነት ኣምፂኡስ ናይ ኣሜሪካ ድስቲ ኣሌክስ፣ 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 ኣሌክስ ሓወይ፣ ኣሌክስ ሓወይ። ኣወዳና፣ ኖ፣ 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 ኣወዳና ዘይከውን ክዛረብ ከለኻ ኣፍቅደለይ ጠጠው ከብለካ። ናጽነት ኣምጺኡ እኳ ክትብለኒ ይከኣል እዩ ዘለኻ። ዝብል ህዝቢ ናይ ግሊ ኤርትራ እዩ ናጽነት ኣምጺኡ። እቶም ተጋደሉ፣ እቶም ደሞም ዝኸፈሉ፣ እቶም ዝሓለፉ፣ እሶም እዮም ናጽነት ኣምጺኦም። ንሱ ነቲ ስታይ መሪሕዎ ተልካ ንቕበለካ። እወ፣ ኣሌክስ። እወ። ከማደ ኢለካ። ኖ። ኣነ እንታይ እየ ዝብል ዘለኹ መሲልካ? ክቡር ፕሬዚደንት፣ ተጋዳላይ ክብለልካ፣ ተጋዳላይ፣ እወ። ክቡር ፕሬዚደንት ኣቶ ኢሳያስ ኣፈወርቂ። ምኽንያቱ፣ እወ። መራሒኻ ክበር እዩ ዝብል መጽሓፍ ቅዱስ ከማን። ዘሎ መራሒኻ ኣኽብሮ። እወ። መራሒ ጽቡቕ ገብር፣ ክፉእ ገብር ብዘየገድስ ኣምላኽ እዩ ዝውስኖ። እሱ ግን ዓቕሙ እዩ ዝገብር። ኣነ ካብ ኢስት ኣፍሪቃ ሲ ሓቂ ዝዛረብ መራሒ ኢሳያስ ኣፈወርቂ ይብለካ ኣሎ። ኣይሕሱን እዩ። ኦኬ። ካብ ናቕፋ መጺኡ፣ ዓኾኻ ኢሉ ናጽነትን ሓርነትን ምስ ብጾትን ኣምጺኡ ብዙሓት ብጾት ኦኬ፣ ኣለዉ። ምስ ሓደ ብጾት በይኑ ኦኬ፣ ኣይኮነን። Go ahead። ኦኬ። ንኺድ። ሕጂ መጺኡ፣ ናይ ኣሜሪካ ድስቲ፣ ናይ ዓራብ ድስቲ ድሒሱ ኣይኮነን። ገሊኦም ከኣ ካብ ደደቢት ምስኦም ተማሂሮም፣ ኦኬ፣ ምሂሮሞም። ኦኬ፣ ክንደይ፣ እዚ ኣብ ገዛና መጹ ነይሮም ቀደም፣ ኢዲ፣ ኢሃፓ፣ ገለመለ፣ ጀብሃ፣ ገለ፣ ቆልዓ እንከለኹ ሰምዕ ኖ። እወ። ሕጂ እንታይ እየ ክብለካ ደልየ? ቆልዓ እንከለኹ ገዛና መጹ ነይሮም፣ ኣቦይ ሃብታም ነይሩ፣ እንዳ ወርቂ ገለመለ ነይሩ ቀደም። ሕጂ፣ እንታይ እየ ክብለካ ደልየ? እቲ ገድሊ፣ የድንቖ፣ ኣይሕሱን እዩ፣ ይነግረካ እዩ። ሕማቕን ጽቡቕን እሱ ይነግረካ እዩ ዝብለካ ዘሎ። መልኣኽ ኣይኮነን እኮ፣ ሰብ እኮ እዩ። እወ፣ እሞ እቲ ሕማቕን ጽቡቕን ደኣ እሞ፣ ስማዕ እንዳ፣ ልዕሊ 30 ዓመት ንሓንቲ ሃገር መሪሕካያ ሲ፣ መራሒ ናቱ ጽቡቕ ኣሎ። ኣሌክስ፣ ልዕሊ 30 ዓመት ንሓንቲ ሃገር ባዕልኻ መሪሕካያ ሲ፣ እዚ ጽቡቕ እዩ፣ እዚ ሕማቕ እዩ ክትብለና ከለኻ፣ ጽቡቕን ሕማቕን ኩሉ ናትካ እዩ። ዝዛረብ ጽንሓኒ፣ ጽንሓኒ፣ ኣነ ሰብ ክፈትወኒ፣ ሰብ ክጸልኣኒ ኢለ ኣይኮንኩን። ካብ መራሕቲ ኣፍሪቃ እወ። ብግለይ እኮ እየ። እወ። ቃዛፊ እውን እፈትዎ እየ፣ ናተይ ኣለኒ። ሕራይ። ቃዛፊ the best ንዓይ። ሕራይ። ኣለዉ መራሕቲ ትፈትዎም ካብ ኣፍሪቃ ነው። ኦኬ። ማንዴላ ብዙሕ ኣይኮንኩን፣ ምኽንያቱ ተኣሲሩ እዩ ወፂኡ። እዚ ናይ ጆን ጋራን፣ መራሒ ጆን ጋራን ንበዓሉ ብጣዕሚ ትፈትዎ። ኧረ። መሰለይ እዩ። ሕጂ፣ መሰልካ እዩ፣ ንምንታይ ናይ ከምኡ ይግበር፣ ኢልካ? ናብቲ እወ። ናይ፣ ካብቲ። ንምንታይ ከምኡ ገይሩ ኣቶ ኢሳያስ ኣፈወርቂ ዕድመን ጥዕናን ሃቦ እየ ዝብለካ፣ ዓቕሚ ገይሩ። እወ፣ ሕጂ፣ ንምንታይ ከምኡ ኢለካ? ኣብ ትሕቲኡ ዝነበሩ፣ ኣነ ብዙሓት ሓለፍቲ ይራኸብ ነይረ። ሓላፍነት ነይርኒ ይኮንኩን። እወ። ደራፋይ ስለ ዝነበርኩ ፍሉጥ እየ፣ ጉኑን እየ ነይረ። ምስ ኩሎም እየ ዘራኸብ፣ ፈለጥ እየ፣ በዓል ካሕሳይ በርሀ፣ ኩሎም ብህይወት ኣለዉ። ክንደይ ኣዕሩኽተይ ነይሮም። ሕጂ ጥዑያትን ሕማቕን ፈለጥ እየ። ኣብ ትሕቲኦም ዝነበሩ ከዓ ክንደይ ሰረቕቲ ነይሮም። ኦኬ? እቲ ብላዕሊ ኮነን እኮ ዝሕምሽሸካ። ኣብ ትሕቲኻ ዘሎ እዩ ዝሕምሽሸካ እኮ። ጉርሽ ደልዩ፣ ጉቦ ኣሎ ያ። ገዛኻ ጽቡቕ፣ መኪናኻ ጽቡቕ እንተኾይኑ፣ እቲ ታሕቲ፣ እቲ ላዕለዋይ ዘሎ ኣካል እኮ ይፈልጥን እዩ። ደሓር ንስኻ እንዳሰራሕኻ እንከለኻ፣ ንስኻ ትፈልጦ እንተኾንካ ሰራቒ ምዃኑ፣ እወ። ንወዲ ኣፌ ከይዱ ይነግሮ። እሂ፣ ቧእ፣ ዮናታን ቆጫዕ ተብል ኣላ፣ ኣሲረያ ኣለኹ ብሎ። እወ። ኢሳያስ ከኣ፣ እወ፣ እወ፣ ኢሳያስ ከኣ፣ ንምንታይ ኣሲርካዮ ተኢሉ፣ ንዓኻ ክቐትለካ እኮ እዩ ደልዩ ነይሩ ይብሎ። ተወዲኣ። መን እዩ ድብድብ ዘሎ? ኢሳያስ? እወ፣ እሞ ሕጂ፣ ኖ፣ ኖ፣ ሕጂ፣ ታሕተዋይ ኖ፣ ኖ፣ ኣስካላ፣ ኣስካላ ኣሌክሳንደር፣ ፖለቲካ እዩ። ኣሌክሳንደር። ፖለቲካ ሕጂ ፍልስፍና ኣሎ። ንኢሳያስ ውድስ ኣለኹ ኢልካ ደንቆሮ ምዃኑ ኢኻ ኣነ ኣይኮንኩን። ትገልጸለይ ዘለኻ። ኖ፣ ስማዕ። እንድሕር ከምዚ ገይሩ ነይሩ። ኣነ ብግለ፣ ብግለ፣ ኣሌክስ፣ ገሊኡ ኣሌክስ፣ ዝጸልኦ ኣሎ፣ ኣሌክስ፣ ገሊኡ ዝፈትዎ ኣሎ። ኣሌክስ። መሰለይ እዩ። ተረዲእኒ። ድላይካ ፍተዎ፣ መርቆ፣ እዚ ንዓኻ ምልከት። ኣነ ግን እንታይ ዝብለካ ዘለኹ መስለካ? ኣይሕሱን ይነግረካ ኣለኹ። ንምንታይ ድዩ ይሕሱ መሲልካ? ኣይተረዳእካን ሕጂ። ኣብ ኣዴኻ ከይትበጽሕ ኢሉ። ጽንሓኒ። ዘሎ ህልው ኩነታት ይነግረካ። እስከ እንታይ ባዕልኻ ክትገብር ኢኻ? እንዳነገርካኒ። ባዕልኻ መሊስካዮ እኮ። እወ፣ ኣይሕስወልካን እዩ። ኣበይ ክትበጽሕ ኢኻ? ይፈትዎ እየ። ጽንሓኒ ወዳእኒ። ህድእ እሞ በል፣ ዘረባ ወሃለል ወዲ ዓበይቲ። እወ። መንገዲ ኣለዎ ዘረባ እኮ። ኢሳያስ ኣፈወርቂ ካብዚኦም ናይ ኢስት ኣፍሪካ ሕጂ እውን ክነግረካ። ኣነ ዝፈትዎ መራሒ እዩ። ምኽንያቱ ዘይሕስው መራሒ እዩ። ሽግር ይምጻእ፣ ጽቡቕ ይምጻእ፣ ኣቐዲሙስ ይነግረካ እዩ ይብለካ ኣለኹ። ኦኬ፣ በል ሓንሳብ ጽናሕ ክድውለሎም እየ ንቤት ጽሕፈትና፣ ኣሌክስ ካሕሳይ። ኣነ እውን ኣብ ጎንያይ ኣለኹ ብላ ኣሎ እሞ፣ ትረኣየኒ ኣለኻ፣ ጽባሕ ንግሆ ዓዲ ከድካ ሓሊፍካ ክትጸንሓኒ ኢኻ ኣብኡ። ሜይቢ እዚኣ ናይ መጨረሻ ኢንተርቪውና ክትከውን ትኽእል እያ። ንጉስ ዝነበረ ንጉስ እኮ የለን። ንጉስ ይመጽእ ይኸይድ። ኦኬ። ንጉስ ይመጽእ ይኸይድ እዩ፣ የመሓድረካ ይኸይድ፣ ይመጽእ፣ እዚ ባህርያዊ እዩ። ካሊእ እውን ድሕሪ ኢሳያስ እኮ ክመጽእ ይኽእል እዩ። እወ፣ ኖ፣ ኖ፣ እንታይ ድየ ክብለካ ደልየ ኣሌክስ ሓወይ? እዚ ኩሉ ጸገምን ኣምላኽ ጸበባን ይምጽእዎ፣ ኣምላኽ ከኣ ክወስዶ እዩ። ጽንሓልካ ዝኾነ ሰብ ኣምላኽ ሕጂ? ኖ፣ ኖ። ንዓነይ። ኩሉ እቲ ሽግር ናይ ኤርትራ ናብ ኣምላኽ ኣይነጸግዓዮ። ንሕና እውን ኮፍ ኢልና ኣምላኽ ከም ዝግበረልና፣ ኣምላኽ ከም ዝተዘይገይሩ፣ ገለመለ፣ ኖ፣ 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 that's not fair። ዋላ እቲ ኣምላኽ እውን ሌዚ ሰብ ኣይፈቱን እዩ፣ ተረዲእካ? ቁሩብ ከኣ እስኻ ከኣ ኖ፣ ናብ ካልኣይ እቶ ክኾን ነግረካ ኣለኹ። እዚ ኣሌክስ። ኣነ ንዓዲ ክኣቱ ገለመለ ኢለ ዘይኮንኩ፣ ኣብዚኣ ተሰዲደ እወ፣ ኖ፣ ኖ፣ ንዓዲ ክምለስ ናብ፣ ኖ፣ ኖ፣ እቲ ፍኡ ክልሕስ ዝደለየ ጥራሕ እዩ ከምዚኣ ኢሉ ዝዛረብ፣ እዛ ዘረባ ዘለኻ ኣሌክስ ሓወይ። ወዲ፣ ኣነ ክነግረካ፣ እዚ ሃበኒ እሞ፣ እዚ ወዲ ጣባ ዝብልዎ ሃገራዊ ግቡእ ይገበረን ክነግረካ። ረሳዓዮ እንደ ወዲ ጣባ፣ ሕጂ ናትካ ንግበር። ናትካ ንግበር፣ ኣነ ኣሌክስ ሓወይ። ዓደይ እንዲ መን ኸልኣኒ? ዋ፣ ኖ፣ ኖ፣ ኣይዓድኻን እኮ ኣይበልኩኻን። ግን ንዘይኮነ ንሓደ ሕማቕ ጽቡቕ እዩ ክትብለኒ ከለኻ ክሰምዖ ከለኹ ግን እዛነይ ይሕመኒ ኣሎ። በቃ ሕማቕ እዩ እንተኢልካዮ፣ ሃየ ኣብ መንበር ኮፍ ኢሉ ኣሎ፣ ኣውርዶ። ኣነ መን ከ ኣኽደም? ኖ፣ ኣሌክስ ሓወይ። መሻሺጦ። መሻሺጦ ናይ ብሓቂ። ኦኬ፣ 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 ኦኬ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና፣ ክቡራት ተኸታተልቲ መደብ። ሎማዓንቲ ኣብ ክፉት መድረኽ ኦፕን ማይክ ሓውና፣ the one and the only፣ ካብ ሜልበርን ኣውስትሬልያ፣ ኣሌክሳንደር ኣሌክስ ካሕሳይ ምሳና ዘሎ። ኣሌክስ ሓወይ፣ ዌል፣ ዕላልካ ናይ ብሓቂ ጥዑም እዩ። ኣነ ከዓ ተናኽፈካ እየ ደሊ፣ ምእንቲ እቲ ምናልባት ሓንሳብ ሓንሳብ ደፊርካ ዘይዝረቦ ክተውፅኦ ምእንቲ። ኦኬ፣ እስከ ንገረኒ፣ ኣብዚ ሰዓት እዚ ማእሲ ፖዚቲቭ ብዛዕባ መራሒ ህግደፍ ክትዛረብ ከለኻ፣ እዚ ኩሉ ዝካየድ ዘሎ ንሪኦ ዘለና ጸገም፣ ጸበባ፣ ስደት፣ ሰሓቦ ጉተቶሲ መን ደኣ እሞ ተሓታቲ እዩ እንታ ኣሌክስ ሓወይ? ኣንተ እኮ ኣርባዕተ ነጥቢ ወዲእና ኢና። ሕጂ ተገምጢልካ ከበሮ እንዳሃረምካ ኣይትመላለስ። ደሓን ዋላ ጊታር ክውስኸሉ እየ። ደሓን፣ go ahead። ዋላ ጊታር ክውስኸሉ እየ። እንታይ መሲለካ? እወ። እዛ ኩላ ገሊኣ ተሰዲዳ ዘላ ብሽግር ተሰደደት ኣላ። ኦኬ። ጸገም ተሰደደት ኣላ። መሪሕነት ጸሊኣቶ ተሰደደት ኣላ። ብዙሕ ነገር እዩ። እወ። ገሊኣ ኸኣ ዝሰረቐት ተሰደደት ኣላ። ሰሪቓ ናይ ህዝቢ ኤርትራ ገንዘብ ማለት። ኦኬ። ቧ፣ መዓት እኮ እዩ። ሕጂ ኩሎም ሓደ ዲኻ ትገብሮም? ፈላልዮም እባ። ኦ፣ ኖ፣ ኣሌክስ ሓወይ፣ ሕጂ ሕማቕ ገብር ኣሎ። ጽንሓ እባ ወዳኣልካ ዋህሊ ዘረባ። ሕማቕ ገብር ኣሎ፣ ጽቡቕ ገብር ኣሎ። እወ። ልክዕ ባህርያዊ እንድዩ። ኣብ ዓዲ ዘሎ ሕማቕ ገብር ኣሎ፣ ጽቡቕ ገብር ኣሎ። ዝፈልጦ ኣነ ተሰዲደ እንደ ዘለኹ። እወ። ኣብ ውሽጢ የለኹን። ዝፈልጥ እቲ ህዝቢ እዩ። ኖ፣ ባዕለይ፣ ኖ፣ ኖ፣ ኣሌክስ ሓወይ። ኖ፣ ንስኻ ሓደ ኣካል ናይቲ ህዝቢ ኢኻ፣ ሓቀይ? እሞ ወረ ተዓቢጥና እኮ የለን። ኖ፣ ባዕለ ዘይነገረካ፣ ንዓይ ዘይትሓተኒ። ኖ። እሞ ነግረካ ክወድ፣ ድምፂ ሓፋሽ ናተይ ኣጥፊአ እንዴ? እወ። ናይ ግለይ ገዲፈ እዚ ምስማዕ ወይ ካብ ድምፂ ሓፋሽ ዲኻ ትጽበዮ ኩሉ? ኖ፣ ኖ፣ ካብ ምርኣይ ማለት እዩ፣ ካብ ምስማዕ። ኣይ ኖ፣ ሜልበርን ኣውስትራልያ ርሑቕ እዩ። እወ። ኣውስትራልያ ሰዓታትኩም ክንደይ ሰዓታት ሕጂ ጽናሕ እባ ክውድእ ኣይተዋቕዓና። መሻሸጦ። ሕጂ ኣብ ዓዲ ዘሎ ጸገም ኣለዎ ድዩ፣ ሕማቕ ኣለዎ ድዩ፣ ባዕሉ እዩ ዝፈልጣ። ህዝቢ ዝጋደል ዘሎ ማለት እዩ። ኣነ ሃገራዊ ግቡእ ወደ በቃ ካብቲኦም ቀዳማይ ዙር ጥዩስ ቀዳማይ ነይረ። ሕጂ እቲ ብዓዲ ዘሎ ነቲ ዝመርሕ ዘሎ መሪሕነት መንግስቲ ኤርትራ ማለት እዩ። ከውርድን ከደይብን ዝኽእል እሱ እዩ። ኣብ ዓዲ ዘሎ፣ ኣብ ደገ ኮንካ ሃገርካ ምፍታውን ምቃወም ባህርያዊ እንድዩ። ግን ሜዳ ከዓ ክትፈጥር ክትክእል ኣለካ። ሕጂ ዘይረኣኽዎስ ክምስክር ኣይክእልን እየ ማለት እዩ። ኣሌክስ፣ እሞ እስኻሲ ናይ ብሓቂ ኣብ ካልእ፣ ኣውስትራልያስ ኣብ ካልእ ፕላኔት እያ ዘላ ማለት እዩ። ምክንያቱ ሲ ኣረ፣ እንታይ መሲልካ? ኦ፣ ኖ፣ ሲሪየስሊ፣ ኣሌክስ ሓወይ። ኖ፣ ሕጂ እንታይ መስለካ? እቲ ጸገምን ጸበባን ናይ ህዝቢ ኤርትራ ሲ ናይ ናብራ ናይ ካልእ ማልእን እዩ እምበር ናይ ፖለቲካ ጸገም፣ ፍትሒ ከምዘየለ ትፈልጥ ኢኻ። ሰብ ብዘይ ምኽንያት ስቕ ኢሉ ይእሰር። ሕሰቦም እዞም ልዕሊ ዕስራን ክንደይን ዓመት ኣብ ቤት ማእሰርቲ ዝብልዩ ዘለዉ። ብዛዕባ እዚኦም ሓሲብካ ትፈልጥ ዶ ቁሩብ? ዋላ ሰብ ግድፍ እሞ ገበን ይግበር ይበድል፣ whatever። ኦኬ? ንክንድዚ ዓመታት ኣፉ ዓቢስካ ኣብ ጉድጓድ ክትዓጽዎሲ፣ is that fair? ንስኻ ሓደ ካብቶም ኣድናቖት ናይ በዓል ድሩዕ ኢኻ፣ ከምዚ ዝፈልጦ ኣነ። ሓቀ? እወ። እወ፣ እሞ ብዛዕባ ድሩዕ ሓሲብካ ትፈልጥ ዶ? ስለምንታይ እዩ ኣብዚ ሰዓት እዚ ኣብ ቤት ማእሰርቲ ኣሎ ድዩ ህይወቱ የለን ኣይፈለጥኩን፣ ግን ኣነ ግን ከም ዝርዳእኒ ብግለይ ማለት እወ። ቤት ፍርዲ ኣሎ። ኣበይ? ጽንሓኒ፣ ኣነ ብግለይ ዝፈልጦ ማለት እዩ፣ ምሽ ኣለካ ብዝሰምዖ ድዮ ከም ትሰምዖ ተኣሲሮም ዝበልካዮ። እወ። ንኻ ክእሰር እንከለኹ ብዓደይ ነይረ። ኦኬ። ማስ ሚድያታት፣ ቀስተ ደመና፣ ገለመለ መዓት እየን ነይረን፣ ጋዜጠኛታት የለዋን ሕጂ ዘን ቀስተ ደመና፣ ሰቲት። ሕጂ እንታይ መሲልካ፣ ቤት ፈራዶ ገይሩሎም። ፈረድቲ። ክእሰሩ ድዮም፣ ክጸንሑ ድዮም፣ ክወጹ ድዮም ዝፈርዱ ማለት እዩ። እወ። ሕጂ ኣነ ምስኦም ኣይሰርሕን እየ። እቶም ፈረድቲ፣ ክነግረካ፣ ገርም እኮ እዩ። ሓንቲ መጽሓፍ ኣንቢበያ ነይረ፣ ናብ ግጥሚ ቀይረያ ነው። ናይ ሎምስ ፈራዶ ኣለዎም ድዩ ርእሲ፣ ፍቕሪ ንዝበለስ ክሲ ብልዕሊ ክሲ፣ ፍቕርስ ኣለዋ ድዩ ሕብሪ ትብል። ኣሌክስ ሓወይ፣ ኣሌክስ ሓወይ፣ እንታይ ኖ፣ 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 ኣብዚኣ ተፈሪዶም ጽንሓኒ። ድዮም ኣይተፈረዱን ድዮም፣ ከምኡ ኮይኑ ይስምዓኒ። ግን ብናተይ ሕልና ግን እንታይ መሲልካ ከም ሰብ መጠን፣ እወ። ሓደ ሰብ ሕማቕ ይግበር ጽቡቕ ይግበር ብዘየገድስ ኣብ ቤት ማእሰርቲ እንተሃልዩ ከም መጠን ሓላፊ እንተዝኸውን፣ እወ። ዝኾነ ይኹን ገበነኛ ብስነ ስርዓት፣ ሕጂ ቴክኖሎጂ ማዕቢሉ እንድዩ ኣብ እግሩ ተኣስረሉ ቃጭል። ተረዲኻ? ኣበይ ኣሎ ማለት እዩ። ሕጂ ከም ቤተሰቡ ከም ዝራኸቡ ትገብር። ምኽንያቱ ሓንቲ ሃገር ከዓ ብዙሕ ነገር ሰራቒ ከዓ በዝሓ እዩ። ተረዲኻኒ? ምኽንያቱ ሕገ መንግስቲ ጌራ እያ ኤርትራ ትበሃል ሃገር። ሕገ መንግስቲ ኣለዋ፣ ኣነ ከም ዝፈልጦ። እወ። ሪፈረንደም ኣድሚፀ እየ ኢለካ እኮ። ኖ፣ ኖ፣ ኣየድመፅካን ኣይበልኩን፣ ኣሌክስ ሓወይ። ግን እቲ ንዕኡ ከተመዓራሪ ግዜ ይወስድ እዩ። ማእሰርቲ ክህሉ ይኽእል እዩ ብግቡኡ፣ ግን ኣነ ንኣቶ ኢሳያስ ኣፈወርቂ ድሓቶ ሓንቲ፣ እወ። ብእውነት ሓድሽ ዓመት እመፅእ ኣሎ፣ ሓድሽ ዓመት እንዲ። እወ። ነዛ ኩላ ተኣሲራ ዘላ፣ ከምዚ ትብሎ ዘለኻ፣ ኣብ ታሕቲ ተኣሲሩ፣ ኣብ ላዕሊ ተኣሲሩ ትብል እንዲኻ ዘለኻ፣ እወ። ንክቡር ፕሬዚደንት ኣቶ ኢሳያስ ኣፈወርቂ መልእኽቲ ተዘብፅሐለይ ደስ ምበለኒ። ነቲኦም ኩሎም ተኣሲሮም ዘለዉ እንተዘውፅኦም ኣነ ደስ ምበለኒ። ኦኬ፣ ናይ ብሓቂ። That's nice, nice፣ ኣሌክስ ሓወይ። ግን ናይ ብሓቂ ዲኻ ዘይትፈልጥ ክንድዚ ሰብ ብዘይ እዎ፣ መልእኽቲ የመሓላልፈሉ እያ። እዎ፣ ዋላ ሕጂ ተቃውሞ ምሽ ንኩሎም እቲኦም ተኣሲሮም ዘለዉ ትሕቲ መሬት ድዮም? በዓል ድሩዕ፣ ኣያ እዩ ድሩዕ፣ the best friend እዩ ነይሩ። ዋላ ውጩ፣ መንግስተ ሰማይ ዋርሶ ውጩ ኢለ ከማን እዩ። ንጉሰ ነገስት እዩ፣ ፈታዊ ሃገሩ። ሕጂ፣ ወይት፣ እስከ ድገመለይ። ውጩ ፈታዊ ሃገሩ ንጉሰ ነገስት እዩ። ኦኬ። ብጣዕሚ እየ ዝፈትዎ። ለዋህ ኣቦ ድኻታት፣ ኣቦ ኩሉ እዩ፣ ኣቦ ገድሊ፣ ኣቦ ሃገር፣ ኣቦ እንታይ መስለካ፣ ይጋራጨወኒ ስለ ዘሎ እዩ። ብዙሓት ከኣ ብዛዕባ ህሉው ኩነታት ኤርትራ፣ ከምዚ ከማኻ ኣብቲ ናትካ ግዜ ኣብ ውሽጢ ኤርትራ ኮይኖም ብዛዕባ ውጭ ከዕልሉ ከለዉስ ይዳባለቐኒ ኣሎ ማለት እየ። ንሳቶም ካልእ የዕልሉ፣ ንስኻ ከኣ ንጉሰ ነገስት ትብለኒ ኣለኻ። ዋ፣ ሃገሩ ዝፈቱ ሕማቕ ክብልዎ ክእሉ እዮም እያ፣ ሰሪቖም ክኣስሮም ክእሉ። ክንደይ ሰብ ዘጥፍአ፣ ክንደይ ሰብ ዘእሰረ። እንታይ እቲ እንድዒ እሞ ኣምላኽ ክሓቶ እኮ እዩ ሓደ መዓልቲ ሕማቕ ተገይሩ። ግን ኣነ ኖ፣ ጽቡቕ እየ ዝፈልጥ። Wait a minute። ኣምላኽ እኮ ክልተ ዓይኒ ሂብካ ክትርኢ፣ ሓንጎል ሂብካ ክትሓስብ፣ ኣፍንጫ ሂብካ ክትጨኑ፣ መልሓስ ሂብካ ንክትዛረብ። ሓቀይ ኣሌክስ ሓወይ? ግርም፣ ኩሉ ክውዳእልካ ዶ? ዘዝበርትዓካ ወይ ክትዛረበሉ ዘይደሊ እንድሕር ናብ ኣምላኽ ተጸግዖ ኣለኻ። ኣሕጺረ ከም ጨጉሪ ቀምቃማይ ክነግረካ ወይ ከም መሸላ ቆርጠርካ ስነ ሓሳብካ ክነግረካ፣ ናተይ ስነ ሓሳብ እንዲዚ ዝዛረቦ ዘለኹ። እወ። ከምዚኦም በዓል ውጩ ንጉሰ ነገስት ኢልካ እንዲኻ ትብለኒ ዘለኻ፣ እንታይ እዩ ክብለካ ደልየ? ኣነ ዝረኣየኒ ዘሎ እየ ዝዛረበካ። I don't even know ጽንሓኒ። መን እዩ ውጩ። ኦኬ። ውድእ እባ። ሃራይ። ኣነ ኣብ ኢሳያስ ዝተዛረብኩ፣ ኣብ ካልኦት ዝተዛረብኩ፣ ጽልኢ ስለ ዘሎ፣ ብዓይነይ ዝረኣኽዎ እዩ። ብማዕዶ ትፈርዶ ተኾንካ የለኻን ሓደ ሰብ። እወ። ኣብ ደርፈይ እውን ገሊጸ እየ። ኦኬ። እወ። ብማዕዶ ሰብ ኣይፍረድን እዩ። ቅረቦ፣ ምዘኖ። ኦኬ። ሕጂ ኣነ እንታይ እቲ ናቱ ናይ ውጩ ጽቡቕ ዝረኣኽዎ ብዓይነይ እዩ። ኦኬ፣ እስከ ንገረኒ፣ እንታይ ኢኻ ጽቡቕ ርኢኻ? እንታይ ኸ ጽቡቕ ርኢኻ? ኣንታ ኩሉ ያኸ ኤኒወይ ኩሉ ብሓጺረ ክውድኣልካ ኣዋህለል። ኦኬ። እቲ ጽቡቕ ዝረኣኹ። እወ። እቲ ክፉእ ኣለዎ ትብሎ ዘለኻ ስኻ። እወ። ኦኬ። እቲ ናቱ ክፉእ ዝሰምዖ ዘለኹ ዓይነይ፣ ኣነ እዝነይ ዘይረኣኽዎ፣ እቲ ዝረኣኽዎ ጽቡቕነቱ ክዛረብ ከለኹ፣ ነቲ ጽቡቕነቱ ከም ዓቢ እምባ ከም ናቕፋ እየ ዝገብሮ ክነግረካ። እቲ ክፉእ ይኮንኩን ዝርኢ ናይ ደቂ ሰባት ኣነ ብናተይ ፍልስፍና። ኦኬ። ኩሉ ሻዕ ናትካ ሕጂ ኣለዉ ሕጂ ኣነ ንኣሌክስ ካሕሳይ ኩሉ ፈትወኒ መስለካ፣ ዋላ ዘረፍቲ ኣብ ሊስ ባንድ ክንቆም ባንድ ከለና ካብቲኦም ኣቆምቲ ባንድ እየ ኣነ ካብ ኣብ ሊስ ባንድ። ሕጂ የቐንየለይ። ሕጂ እንታይ እየ ክብለካ ደልየ፣ እቲ ዓቢ ሕማቑ ይርእየኒ እየ። ኣነ ቁስሊ ክሓዊ እየ ዝደሊ። ቁስሊ ተዓኮን ኢኻ ኩሉ ሻዕ። 100 ሚልዮን ዓመት ኩናት እያ ክለና ብለካ ኣለኹ፣ ርዳእካ ተኾይኑ። ኦኬ። ተረዲእኻኒ? ቁስሊ የሕውዮ። ዶክተር ኩን። ናይ በጊዕ ዲኻ? ንበጊዕ ሓክማ፣ ንምንታይ መራሒ ሃገር ትኸውን? መሻሽጦ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ ኦፕን ማይክ፣ ክፉት መድረኽ። ነፃ ኮይንካ ኣብዚ ናይ ልብኻ ዘሎ ተውፃሉ መደብ እዩ። ምሳና ሎማዓንቲ ሓውና ኣሌክሳንደር ወይ ከዓ ኣሌክስ ካሕሳይ ካብ ሜልበርን ኣውስትራልያ። ሽኮሪና ሓውና ኣሌክስ፣ ድምፃዊ ደራፋይ፣ ኣባል ኣዱሊስ ባንድ። ኣዱሊስ ማለት መሻሽጦ ኣሌክስ እያ። ሓወይ፣ ብቐዳማይ ኣብዚ መራኸቢ ብዙሃን ሓንቲ ደርፊ ይሰምዕ ነይረ፣ ንሳ ኸዓ ኣለኹ በል ትብል ናይ ቀደም ናትካ ዝነበረት ተደጊማ ወፂኣ ኣላ። ሓቀ ከምዚ ዓይነት ደርፊ ማሲ እወ፣ እቲ ደርፊ ክሰምዖ ከለኹ ሕጂ ፕሮፓጋንዳ እዩ፣ በሎ ስበሮ ዓይነት እዩ፣ ተረዲእካ? ምትብባዕ ነቲ ዋርሳይ መትከል ናይ ይከኣሎ ሒዙ ክቕፅል ዘደፋፍእ ደርፍታት እዩ። ከምኡ ሕጂ እንደገና ድረፍ ተዝብልካ ምደረፍካ ዶ? እንታይ መሰልካ፣ ክልተ መልሲ ክበካ እየ ማለት እዩ። ተቐዳሚት መልሲ፣ ሓደ ወዲ ደጊምዋ ኣለኹ በል ብደም ጀጋኑና ዝዓንበበ ፍቕሪ ኤሬ ዓለም ኣዛረበ ትብል ናይ ሓቂ ዶ? ሕጂ ናይቲ ኤርትራዊ ህዝቢ ኤርትራ፣ እቲ ብሩኽ ህዝቢ ኤርትራ ታሪኽ እዩ። እወ። የዛርብ ከኣ ኣሎ ዓለም። ኤኒወይ፣ ሕጂ እታ ካልኣይቲ ኸኣ ከምኡ ምደረፍካ ዶ ትብል? ሕጂ ዓለም ማዕቢሉ እዩ። ኦኬ። እቲ ህዝቢ ኸኣ ማዕቢሉ እዩ። ናይ ሕጂ ወለዶ ምዕቡል ወለዶ እዩ። ፍቕሪ ኣምላኽ ሽወያ ይብሉ እንዳ እምበር ምዕቡል እዩ። ካብታ ዝሕመያ ማለት እዩ። ሕጂ ጽቡቕ ጽቡቕ ክሰርሓሉ እየ ዝምነ ማለት እዩ። እሱ ኸኣ ኣምላኽ ልቦና ሃቡን መቸም ሙዚቀኛታትና ንክሰርሑልና ደርፊ እምበር እስካ ሕጂ ጠጠው ኢልና ኢና ዘለና። ከምቲ ሓደ መዓልቲ ኢንተርቪው ገይረ ነይረ። እወ። ንስነ ንጥበብሲ ኣቤታውያን ኣጥፊኦሞ ይጠፍእኻ ኣሎ ሓቂ። እወ፣ እወ። ትረኦ ትኾንካ። እንታይ እዩ ዝጠፍእ ዘሎ? ኢቭን ዓበይቲ ስነ ጥበበኛታት ብህይወቶም ከለዉ ሓሚሞም ቀደም መምሃራን ነበሩ፣ ዝሕክሞም ስኢኖም ኣለዉ። ክንደይ ክዛረቡ ዘይደልዩ ኣብ ቴሌቪዥን ኣምፂኦም የርእይዎም። እወ። ብዙሕ ይስምዓካ እዩ ከም ሰብ መጠን። ስነ ጥበብ ሲ ክሕገዝ ኣለዎ ናይ ህዝቢ ስለ ዝኾነ። ህዝቢ ከጥፍኦ የብሉን። እዚ ሓድሽ ወለዶ ኸኣ ክጻረፍ የብሉን። መልሓሱ ኸኣ ማለት ክቕምቅም ኣለዎ፣ ከምዚ ጨጉሪ ዝቕምቀም። ኣሌክስ ሓወይ፣ ኣሌክስ ሓወይ፣ ነዚ ሓድሽ ወለዶ፣ ብፍላይ ነዚ ናይ ወለዶ ኢንተርነት፣ ንስኻ ኢኻ ትቐልቦም፣ ትፈልጥ ዶ? መን እዩ? ኣሌክስ ካሕሳይ ከም ዝቐልቦም፣ ሓደ ክልተ ቃላት ናትካ ደርበኻሎም ብኡ ተጠቂሞም፣ መሻሽጦ በሎ። ናይ ብሓቂ መሻሽጦ። ደቂ መሻሽጦ። እወ። ኣይነገርካኒ፣ ናይ መለስካለይ እንታ መልሲ። ሕጂ ሲ ኣለኻ ዶ ኣለኹ በል ትብል ደርፊ ደረፍካያስ፣ እንደገና ሕጂ ከምኡ ድረፍ ተዝብሉኻስ ምደገምካ ዶ? ኖ፣ እቲ ታሪኽ እንዲ ኢለካ፣ እቲያ ካልኣይቲ ኸ እንታይ ኢለካ? እቲ ሕብረተሰብ ኣብ የማናይ ኢዱ ፊሮ ምሃብክዎ፣ ፊሮ። እወ። ኣብ ጸጋማይ ኢዱ ኸኣ ምግቢ ኣይህቦ ነይረ ረድኤት፣ ምኽንያቱ ሓሪሱ ክበልዕ ለምለም ሃገር ኣሎ። ብረት ኣይትቦን ኢኻ። ብየማናይ ኢድካ ብረት ሂቦምኻ፣ ብጸጋማይ ኢድካ ባኒ ረድኤት ዝጥጠቕ ሂቦምኻ ይኣኽለና ምባል። እወ። ተወዲኣ። ይርዳእካ ዘሎ? ዋይት ወርልድ ሕልሚ እዩ። ብየማናይ ሃገር እንከለሃካ ምግቢ ኣለካ። ጸጢቖም ስርናይ ይቡኻ። በቲ ሓደ ወገን ከዓ እዋ፣ ሕጂ ብረት ኣሌክስ፣ ይቡኻ። ኣሌክስ፣ ክንቅይሮ ማለት እዩ። ጥውይውይ ኢኻ፣ ኖ፣ ኖ፣ ጥውይውይ ጥውይውይ ኢኻ ኣይኮንኩን። ትብል ዘለኻ ሕጂ። ከምኣ ሕጂ ምደረፍካ ዶ ኣይምደረፍካን? ሃገራውነት ታሪኽ ደኣ ትደርፍ እምበር፣ ትደርፍ እምበር። ታሪኽ እኮ ይርከብ። ዋላ ሕጂ? ዋላ ሕጂ? እወ፣ እቲ ስኑድ እያ። ዘይተጻሓፈ ኣሎ። ናይ ሃገራውነት እንታይ ኣሎ እያ ዘይተጻሓፈ? መዓት። ጸሓፍትና እኮ ወዲቖም ጊቭ ሚ ዘረባ። ኤግዛምፕል ሃበኒ፣ ኤግዛምፕል ሃበኒ። ትጽሕፍ ኣለካ እያ። እታ ዓለም እኮ እዩ ትውዳእን እያ። ማዕረ ውዳእ እዩ። ማዕረ ኣይውዳእን ስለምንታይ እያ። መስለካ ኣሌክስ ሓወይ? ትጽሕፍ ንስኻሲ እያ። ኣብ ታሪኽ። ሜልበርን ኣውስትራልያ ኮይንካ ሃሩር ተኾይንካ መዝሓሊ ትውልዕ፣ ተዝሒልካ መውዓይ ትውልዕ፣ ኣብኡ ኮፍ ኢልካሲ ቦሎ ስውር ኢልካ ክትደርፍ ከለኻስ ኣብዚ ሰዓት እዚስ መጥዓመልካ ዶ? እዚኣ ክፈልጥ ደልየ። ንሕና ዕቑራት ሰራዊት ኢና ክነግረካ። ቦሎ ስወሮ ዘይኮነ ዕቑር ሰራዊት ነታ ሃገር የድልያ። ትሪኦ ኣለኻ፣ ዓለም ይቕየር ኣሎ ሕጂ። ኦኬ። ተቐይሩ እዩ ሪኻ። እዚ ናይ ሚድል ኢስት ምህንድስና ከናሲ ንሓጀኻ ናይ ፖለቲክ ፍልስፍና ማለት እዩ። ሕጂ እቲ ናይ ሚድል ኢስት ይቕየር ኣሎ። ሰራዊት ክህልዋ ኣለዎ ሓደ ሃገር። እንታይ እዩ? ኣነ ሳዋ ምውራደይ ንዓይ እኮ ኣነ ብግለ እየ ከይደ እምበር ዘገደደኒ የለን። ኦኬ። ሳዋ ወሪደ፣ ተማሂረ። እንታይ ተማሂረ? ሓቦን ኒሒን። ተገዲድካ ተኾንካ ሓጎል ኣይቕበሉን። ሓንጎልካ ኩሉ ሻዕ ከተእምኖ ኣለካ። እወ። እንታይ እዩ መሲልካ ኩሉ ሻዕ ምንባር፣ እወ። ምንባር እወ። ገድሊ እዩ። ምትኳስ ጥራሕ ብረት ኣይኮነን። መሻሽጦ። ኦኬ። ገድሊ እዩ። ካብ ኢድ ናብ ኣፍ ንባዕላ ገድሊ እያ። መኪና ምዝዋር ንባዕላ ገድሊ እያ። እዛ ትሰርሓለይ ኣነ ንስኻን ኢንተርቪው ንገብራ ዘለና፣ እወ። ንህዝብና ክነረድእ፣ ህዝብና ጠፊኡ ክንብል ገድሊ እያ። ንዓኻ ጸርፉኻ፣ ንዓይ ጸርፉኒ፣ ክንዲ ደተባብዑና። እወ። ሎሚ ሓሶት ዝፈቱ እዩ ህዝቢ በዚሑ ዘሎ፣ ካብ ሓቂ ዝዛረብ። ንሸኽና ኣጥፊኦም። እወ። ንመሻይኽና ኣጥፊኦም። ንቕሽሽትና ኣጥፊኦም። መን እዩ ዘጥፍእ ዘሎ? ወይት፣ ኣሌክስ ሓወይ፣ ሸኽና፣ ኣቕሽሽትና ኣጥፊኦም ገለ ትብል። ባዕሉ መን? እያ። መን? ባዕሉ፣ ገንዘብ እኮ እዩ፣ ቢዝነስ ሰብ እኮ እዩ። ከማኻ እንታይ ይመሲልካ ሰብ ኣሎ ከማኻ። እወ። ኣጻብዕትና ማዕረ ደይነ ወዲ ሓወቦይ። ተዃሉ እኮ መጺኦም ኣለዉ። እንታይ ይብለካ ኣብቲ መጽሓፍ ቅዱስ? እወ። ተዃሉ ክመጽኦም፣ ናይ በጊዕ ክዳን ተኸዲኖም ሰብ እዮም። ኣበይ ሰብ ናይ እዮም። ምዕራፍ እዩ እዚ ኣሌክስ ሓወይ? ኣንታ ኸይድካ ረእዮ፣ ቁርኣን ኸይድካ ረእዮ። ኦኬ። ኣነ እንታይ፣ ሕጂ እንታይ እያ ትገርመኒ? ተዃሉ ኣብዛ ኖ፣ ምድሪ ኣሌክስ እቲኦም ሓወይ። ጥዑያት፣ እወ። እቲኦም ጥዑያት ጸጼሞም እዮም። ከምዚ ዓንቶይ ጸጼሞም፣ ጸጼሞም እዮም። ከምዚ ኣዴና ስዋ ምሽ ትገብር፣ እወ። ስቕ ኢላ እኮ ስዋ ኣይትኸውንን እያ ስዋ። ክትቅጫ፣ ዕንጨይቲ ከተምጽእ፣ ማይ ከተምጽእ፣ ክትነፊ፣ ክትኣሪ፣ ስዋ ትኸውን ጥራይ። ሰብ ከኣ ይነፍይዎ ኣለዉ። ይንድድዎ ኣለዉ፣ ብዓይንኻ ርኢኻ እንዲኻ። እዚኦም እንታይ እዮም? ናይ ጥቕሚ እዮም። ዝሸጡ ሰብ እያ። ዘመናዊ ኮይኑ ምዕባለ ባርነት መጺኡ ኣሎ እያ። መን እዮም ትብለኒ እንተኾንካ፣ ምሳኻ ኣለዉ እያ። ኣይትፈልጦምን ኢኻ፣ ካብ ንሾም እንዳቀያየሩ። ከተላልዮም ኣይትኽእልን ኢኻ። ተረዲኤካ፣ ተረዲኤካ። ኣሌክስ ሓወይ። እስኻ ንህዝብኻ ክትሰርሕ እንከለኻ ንባዕልኻ፣ ኣብዛ ሬድዮ ኤረና ትብል ንኣብነት ሽኮሪናታት ዕድመን ጥዕናን ይሃበን። Thank you። ትሰርሕ እንከለኻ ክንደይ ምቀኛታት ኣለዉኻ? ተረዲእኻኒ? እወ። ክንደይ ከኣ ለባማት ኣለዉ፣ ግዜኦም ኣጥፊኦም ተሰዊኦም ዝሰምዑ። እንታይ እዩ? ግዜ የብሎምን እያ። መጽሓፍ ከንብቡ። ንሕና እኮ ብዛዕባ ሰብ ኢና ንዛረብ። ማሕበራዊ ህይወት። ምስ ዓለም ተሃሊኻ፣ እወ። ምስ ጎረባብትኻ ከተዕልል እኮ ባህርያዊ እኮ እዩ። ክትፋቐር ክትክእል ኣለካ። ዓሳ ከይበላዕኻ ዓሳ ትምነ ዲኻ? እወ። መጀመርያ ዓሳ ክትበልዕ እንተደሊኻ፣ እወ። እንታይ ክትሰርሕ ኣለካ መሲልካ? ዒላ። ማይ ዘይብላ ማለት፣ ትትኹዕት እወ፣ መሬት። እወ፣ እወ። ድሕሪኡ ጎማ ትገብረላ፣ ዓሳ ብኣ ተፋሪ፣ ዓሳ ትበልዕ። ከም ባሕሪ ብሓንጎልካ ሕሰባ። ዓሳ ትበልዕ፣ ኣብኣ ትሕምስ ምስ ሰበይትኻ፣ ቢራ ኣምጺኻ። ናይ እንዳማትካ ዓሳ ዶ ክትበልዕ ትምነ? ግራትካ ገዲፍካስ፣ ግራትካ እንዳማትካ እኮ እዩ ኮይኑ ዘሎ ሕጂ መጺኡ ዘሎ። ርዳእካ ተኾይኑ። ኖ፣ ኣይተረድኣንን። ድገመለይ እስከ እዚኣ። ግራትካ ገዲፍካስ? ግራት እንዳማትካ ምብላዕ። ስምዓኒ፣ ንህቢ ንንህቢ ዶ በልዕ እዩ፣ ወዲ ሓወቦይ? ኣይበልዕን። ኣይበልዕን። ማዕረ እዩ ዝበልዕ። ኦኬ። እወ፣ ሕጂ መዓሮም ገዲፎም መዓር እንዳማቶም ዘቋማጥዑ መጺኦም ኣለዉ እያ። በዓል መን እዮም እዚኦም፣ ኣሌክስ ሓወይ? ሰብ እዮም እያ። ሰብ ስጋ፣ ከምዚ ካምቻ ዝቀያየሩ ሰብ ኣለዉ ከማኻ እያ። ተዃሉ። ኦኬ። ናይ በጊዕ ክዳን ተኸድኑ መሳኪን። ኦኬ፣ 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 ኦኬ። ዝነብሩ መስሎም ኣይነብሩሉን እዮም። እዚ ምድሪ ዝነበረ ሰብ የለን። ንጉሰይ ከማን ኣይነበረን። ንንጉሱ ዝቐትል እኮ ባዕሉ ሰብ እኮ እዩ። ንመራሒኡ ዝቐትል እኮ ሰብ እዩ። ንኢየሱስ ዝቐተሎ መን ድዩ? ሰብ እኮ እዩ። ኣሌክስ ሓወይ፣ ኣሌክስ ሓወይ፣ ሓንቲ እንዶ ክሓተካ። ኣነ ሓንቲ መፅሓፍ ኣንቢበ ነይረ ክወዳልካ። እንታይ ትብል? መራሒ ክኸውንስ ደስ ትብለኒ፣ ደስ ትብለኒ ካብ ቆልዕነተይ ማለት። ብግዜ ንእስነተይ ደራፋይ ገለመለ ደይሓስቡ ነይረ፣ ግን ደራፋይ ስምዒት ነይርኒ። ሕጂ መራሒ በምሓርኛ እያ፣ ሽዑ ግዜ ትግርኛ ይፀሓፍኒ ነይሩ። በምሓርኛ እያ፣ ኣብ ግዜ ደርግ እዩ። ድሓር መራሒ ክትከውን ትደሊ ዶ እያ ትብል በምሓርኛ። መሪ ለመሆን ትፈልጋለህ እያ ትብል። ሕጂ ኣምሓርኛ ከዓ የንጎድጉዶ እየ። ለማ ወደ ገበያ ሄደ ኣንቢበ እያ። ፍቅር እስከ መቃብር፣ ሸፈላይ ሰላይ፣ እኛ ሰው መፅሓፍ ክትንብብ ኣለካ። ምርጥ ምርጥ ሰላዮች። ሕጂ መራሒ ክትከውን ትደሊ ዶ ኢልሃኒ። ደስ ኢሉኒ። ኣንቢበ እያ። ምዕራፍ 1 ምዕራፍ 2 ኣለዋ። እንፅል ምስ ኣበልኳ እዎ ክውን ኢለ ጉድ ኢልሃኒ፣ ፅቡቕ ኢሉኒ። ሕጂ ሚኒስተራት ሾም ኢሉኒ። ሸይምካ ዶ ኢሉኒ። እወ ሸይመ። ፀኒሐ ግን ፅል ኣብል ኣለኹ። ሚኒስተራትካ እቲኦም ዝሸምካዮም ሲ ክቆትሉኻ ምፁ ኣለዉ። እንታይ ትገብሮም ኢሉኒ። እንታይ ኢኻ ትብል? ክቆትሉኒ፣ ኣነ ክነብር እየ ዝደሊ። እሶም መሳርያ ናይ ብሓቂ እኮ እዮም ክቆትሉኒ። ቅተሎም እዩ ድብለካ፣ ቅተሎም እዩ ድብለካ። That's why መራሕቲ ራዮም ነንሕድሕዶም ሰላም ስኢና ዘለና ማለት። እዚኣ መፅሓፍ ሽዑ ቅተሎም ምስ በላሃኒ ገዲፈያ ምንባብ። 10 ፔጅ ኣይበፅሐ። ክነብር እየ ዝደልያ። ደስ እዩ ድብለኒ ምንባር ብጣዕሚ፣ ከምቲ ማንም ሰብ ነው። እዎ፣ ክቆትልኻ እንድሕር መፂኦም ሲ ግድን ኢኻ ቀዲምካ ቅተሎም ኢሉኒ። እንታይ ክገብረለይ? ሰብ ምቕታል ነውሪ እዩ። እንታይ ገበረካ? ምስኪና። ፈቲሽካ ተኸልሶ ወደይ። ዋው። ብፍላይ ነደ፣ እዛ ብርኽቲ ደ። ኣሌክስ ሓወይ፣ ኣሌክስ ሓወይ፣ መጀመርያ ከየዳለኹ ደዊለ ናይ ልቢ ካብዚ ዝተንቲንካ ተዕለኒ ብጣዕሚ እየ ዝሕጎስ። ኩሎም እዞም ተኸታተልቲ ድምፂ ራድዮ ኤረናን ኣዳለውታን ከዓ ፅን ኢሎም እዮም ዝሰምዑኻ፣ ይስሕቁ፣ ይሓስቡ፣ ይሕጎሱ፣ ከመስግኑኻ ፈትዉ ማለት እዩ። Thank you so much ኣሌክስ ሓወይ። እስከ ምናልባት እዚ ኣነ ንስኻ ንዕሎ ዘለና ሲ ኣብዚ ኢንተርነት ጥራሕ ዘይኮነስ ስትሬት ኣፕ ኣብ ውሽጢ ኤርትራ ዘሎ ህዝቢ ዝሰምዖ ዘሎ፣ ዝከታተሎ ዘሎ ቪያ ሓፂር ማዕበል፣ ቪያ ሾርት ዌቭ፣ ቪያ ሳተላይት ይሰምዑና ኣለዉ። ኣሌክስ ሓወይ፣ እስከ እንታይ ዓይነት መልእኽቲ ከተመሓላልፍ ምደለኻ ናብቲ ውሽጢ ዘሎ ህዝቢ? ርሳዕ እዩ ደገ ዘሎ ሕጂ ንግዚኡ፣ ኦኬ? ነቶም ኣብቲ ውሽጢ ኮይኖም ዝሰምዑና ዘለዉ፣ ኣሌክስ ካሕሳይ ኣዱሊስ ባንድ ምሳና ኣሎ። እንታይ መልእኽቲ ከተመሓላልፍ ምደለኻ? እቲ ናይ ደገ ኣይንርስዖን። ረሳዕዮ እሞ እቲ ደገ ዘሎ፣ ነቶም ናይ ውሽጢ ጥራሕ ሕጂ ስምዓኒ እንዶ፣ ነቲ ሃገር ዝሰርሐ እኮ ብፍላይ ኣዴታት ዓዲ ጥልያን ከመይ ጌርካ ኢኻ ትርስዕ? ሕራይ ደሓን፣ ኦኬ። ሕጂ ናይ ስደት ሞተሮ እንዲ ነይሩ፣ ነቲ ውሽጢ ማለት እዩ። ነቲ ውሽጢ እንታይ መሲልካ? ፍቕርን ሰላምን ሃቦ። እቲ ወፊሩ ዘሎ ይምለሰሉ። ገዝኡ ዝፈቱ ቤተሰቡ የራኽቦ። ኣዴታት ከዓ ንበዓተን ይኣኽለን፣ ፍቕሪ ሃበን። ኣዴታት ለባማት ኤርትራውያን እየን ዘለዋ፣ ምኽንያቱ ንሳተን እየን ገና። ኣሌክስ፣ ንበዓተን ሲ ይእኸለለን። እየ ንብል ዘለና እኳ። እወ፣ ስለምንታይ ዝነብዓ ዘለዋ? ስለምንታይ ዝነብዓ ዘለዋ ትፈልጥ ዲኻ? እወ፣ ትምርቕ እኮ ኢኻ፣ ምርቕ እኮ ኢኻ ኢልካኒ፣ መልእኽቲ ሕልፍ። እዎ፣ እሞ ንብዓትክን ይነብዕ እኮ እዩ። ኣነ ከማን ኣሌክስ፣ ኣሌክስ፣ ክነግረካ፣ ኣዴታት ሲ ንብዓተን ጠጠው የብለለን ኢልካ ጽቡቕ ክትመነ ከለኻ ሲ፣ ስለምንታይ ነብዓ ከም ዘለዋ ከዓ ምስኡ ኣለግብ ኣቢልካ ከዓ። ጽንሓኒ እንዶ፣ ዮናታን፣ ደይተባሃለ ዘረባ ዝዓርከይ መዓር መሻሽጦ። ስምዓኒ፣ ተረግመ እንስሳ ኣሎ፣ ተባረኸ ሰብ ኣሎ፣ ክነግረካ። ኣነ ሕጂ ተሰዲደ ኣለኹ፣ ኣብ ምቾት ኣለኹ ትብለኒ? ኖ፣ እንዳበላዕኹ ከም ሓርገጽ እየ ዝነብዕ። ምኽንያቱ እንታይ መሲልካ፣ ሓርገጽ ርኢኻያ እንተኾንካ፣ ሓምሊ ተመጣጠነ ሂብካዮ ኣይበልዕን እዩ። ሓርገጽ ስጋ ሂብካዮ ግን እንዳበልዐ እዩ ዝነብዕ። ንሕና እንታይ እየ ክብለካ ደልየ፣ ንሕና ንነብዕ ኣለና ዋላ ኣብ ስደት ኮይና። እንታይ ትነብዕ? ስጋ ትበልዕ ኣለኻ ተኢልካነ፣ ኖ፣ ስጋይ ስኢነ፣ ቤተሰበይ ጠፊእኒ፣ ኣብ ተሰዲደ። ከም ሓርገጽ እንዳበላዕኹ፣ ማክዶናልድ ኣሎ፣ KFC ኣሎ፣ ተመጣጠነ ምግቢ ኣሎ። ግን ምግቢ ይኮነን ደንብረካ። ትንፋስ ቤተሰብካ እዩ ቀለም። እንታይ ኣብ ሓቂ ደይ ንዛረብ? እወ። ዳርጋ ምስ ህዝብኻ መዓት ዳርጋ ገዓት ዝብሉ ነይሮም ቀደም ኣቦታትና፣ ኣባሓጎታትካ። ሕጂ ክብለካ ደልየሲ ፍቕሪ የውርደሉ፣ ሰላም የውርደሉ። ግን ኣብ ዓዲ ዘለዋ ኣዴታትናሲ የኸለልኪ ንበለን። እግዚኣብሔር ኣምላኽሲ ጸሎተን እስምዓለን። ኣሜን። ኦኬ? ኣሜን፣ ኣሜን። ብሩኻት እየን። ንሕና ኸኣ ተሰዲድና ኣለና። እንታይ ክስደድ ከኣ፣ ኣነ ሕጂ ተባረኸ እንስሳ ኣሎ ኢለካ፣ ተረግመ እንስሳ ኣሎ፣ ተባረኸ እንስሳ ሰብ ኣሎ፣ ተረግመ ኸኣ እንስሳ ሰብ ኣሎ። ይፈላለ እዩ። ኣጻብዕትና ማዕረ ኣይኮነን። እወ፣ እወ። ሕጂ እንታይ ክብለካ ደልየ፣ ሓርገጽ ሕጂ ካብቶም ዝተረግመ እዩ። ዝተመጣጠነ ሓምሊ ሂብካዮ ኣይበልዓልካን። ስጋ እዩ ዝበልዓልካ፣ የእክለልካ። ስጋ ሂብካዮ ኣስተውዕለሉ፣ እንዳበልዐ እዩ ዝነብር። ንምንታይ እዩ ዝነብዕ ዘሎ ኢልካ ተገሪምካዮ፣ ካብቲ ተረግመ ማለት። ዛግራ ሕጂ ደቃ ወሊዳ ፋሕፋሕ እየን ዝብላ። ምሳሌ ተሰሚዕካ ከም ደቂ ዛግራ ፋሕ ኢልና ይበሃል እዩ። ሓቂ? እወ፣ እወ። እዚ ኣሎ። ሕጂ እንታይ እዩ? እግዚኣብሔር ኣምላኽ እሲ ኣኻኸበና እየ ዝብለካ ዘለኹ። ምግቢ ዋጋ የብሉን። ትንፋስ ቤተሰብ ይቐለብ እብለካ ኣሎ። እምበር፣ ሕጂ ዘላ ወለዶ ኸዓ ዘብለጭልጭ ነገራት እዩ ዘደንቓ ዘሎ። ነዚ ሓድሽ ወለዶ ኸዓ ኣብ ስደት ዘሎ እዚ ምቅትታል ኣብ ነንሕድሕድካ ጠጠው ክብል ኣሎ። ብፍላይ ኣብ ደቂ ኣንስትዮ ዝገብርዎ ዘለዉ ጌጋታት፣ ኣሕዋትና እየን፣ ደቅና እየን፣ ጽባሕ ኣደ እየን፣ ይቐትልወን ገለ መለ። ሰናይት ትኸደት ኤልሳ ክትመጽእ ትኽእል እያ። እወ። ኤልሳ ትኸደት ከኣ ሩታ ክትመጽእ ትኽእል እያ። ሩታ ተኸደት ከኣ ሰላም ትመጽእ። ተረዲእኻኒ? ጓል ተኸደት ጓል እያ ትመጽእ። ዓቕልን ትዕግስትን ጌርካ ሲ፣ ክትከዶ ኣለካ። እንተወሊድካ ከኣ ንደቅኻ ክትርኢ ክትክእል ኣለካ። ስደት ኢኻ ዘለኻ። ኩሉ ክሓልፍ ይኽእል እዩ። ዘይሓልፍ የለን። ስቕ ኢልካ ክትቀትላ የብልካ። ንገንዘብ ኢልካ፣ ንወረቐት ኢልካ። ክንደይ ሰብ ይቀታተል ኣሎ ኖ ኣብ ስደት። እወ። ቤተክርስትያን ክኸዱ ቀትልዎም። እንድዒ ኣብዚ ናይ ምስልምና ሃይማኖት እኳ ኣይረኣኹን። ብሩኻት እዮም ንሳቶም። መልእኽትኻ ናብ ውሽጢ ዘሎ ሃገር እያ፣ ኣሌክስ። ንኹሉ እያ። ውሽጢ ሃገርን ዓዲ ኣብ ወጻእን ዘሎ ኩሉ ሓደ እኮ እዩ። ሃገር እኮ እዩ። ኣውስትራልያ ሃገር እኮ እያ። ኦኬ። ኤርትራ ኸኣ ሃገር እያ። ሰላም ይውርደላ። ኣሜን። ንህዝቢ ኤርትራ ዓሳ ይብላ፣ ዓሳ ብዓሳ ግበሮ። ፍቕሪ ብፍቕሪ ግበሮ። ኦኬ። ከምዚ እየ ዝምነ። ኦኬ። መሻሽጦ እዩ እኮ። ኣብ ናይ ብሓቂ መሻሽጦ። ኣሌክስ ሓወይ፣ ኣሌክስ ሓወይ። ንሕና ፍቕሪ ኢና ንደሊ። ኣነ ኸኣ ንውሽጢ ዓዲ ህዝቢ ኤርትራ እወ። እንታይ መሲልካ መልእኽቲ ዘሕልፍ? እወ። ናይ ምንቅስቓስ ኣጋዝያን ጀሚረ ነይረ። ገሊኦም ባንዴራ ዘንድዱ ማለት እዮም። ባንዴራ ኣምፂኦማስ ባንዴራ ዘንድዱ። እወ። ምንቅስቓስ ኣባላት ኣጋዝያን ነይሮም፣ ኣባላትና። እወ። ምስኦም ኣባል ከቲቦምኒ ነይሮም። እወ። ሓያላት እዮም ፖለቲካ፣ ህዝባዊ ግንባር ነበሩ እዮም። ሕጂ እዛ ኣለኻ ዲኻ ምስኦም ዋላ ገዲፍካዮም ወፂኻ? እቲ ውድብ ፈሪሱ እያ፣ ፋልሶ እዩ ስእልካ። ናይ ረብሓታት እያ። ኦኬ፣ ኦኬ፣ ኦኬ። ናይ ረብሓታት እዩ። ኦኬ። ስእልካ እዩ። ኦኬ። ካብቲ ረብሓ ከዓ ኣነ ከዓ ተጠቃሚ ይኮንኩን ነይረ። በቃ፣ እንታለካ ትሕቲ መስመር እዩ ገለ ማለት። ተረዲእኒ። ገርመካ እዩ። ምስ ህዝብኻ ደባእስኖ፣ ምስ ኣለካ እቲ ዓንቶይ ናይ ተኹላ ገለ ዘጋግየካ። ንህዝቢ ኤርትራ ውሽጢ ዓዲ ዘሎ እንታይ ይብል መሲልካ? እወ። እንተቐይመ፣ ካብ ናፍቖት ተበገሰ እዩ መልሓሰይ ዘርባዕባዕ ድብል ነይሩ ነው። እወ። ተረዲኻኒ? ይቕረታ ይሓቶ። እቲ ጸገሙ ጸገመ እዩ። እወ። እቲ ሓጎሱ ሓጎሰ እዩ። እቲ ራህዉ ኸዓ ራህዋ እዩ። ኦኬ። ክርህወሉ እየ ዝደሊ ህዝቢ ኤርትራ እምበር፣ ባዕሉ ዓስቡ ክበልዕ እየ ዝደሊ። ኦኬ። ባዕሉ ባጽዕ። ተረዲኻኒ? ድሓር እንታይ ስነ ጥበበኛታት ኤርትራውያን ክብሪ ክህብዎም ኣለዎም። ነዚኦም ዓበይቲ፣ ዋላ ነዚኦም ሓደሽቲ ወለዶ። ስኢልካ ምጽራፍ ትርጉም የብሉን። ኣደ ወዲ ሸርሙጣ ይብሉ ነው። እታ ኣደስ ክብርቲ እያ ነው። እወ። ኢልካ ጸቢብ ኣተሓሳስባ ከተርፍ ትኽእል ኣለዎ። ኣብ ዓዲ እኳ የለን፣ ኣብ ስደት እዩ ዘሎ። እንደ ብዓዲ ኣነ ርኢ ይፈልጥን እየ። ኤኒወይ ኣምላኽ ምሳኻ ኹን። ታንክ ዩ። ኣሜን ኣሜን። ኣሌክስ ሓወይ፣ ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ስለቲ ወርቃዊ ግዜኻ ከመስግነካ ፈቱ። ኣሌክስ ሓወይ፣ we love you and ተስፋ ንገብር ኣብ ቀረባ ግዜ ገለ ሓድሽ ናትካ ክንሰምዕ። And እቲ ዝሃብካና ግዜ ናይ ብሓቂ እናመስገና፣ ኣይትሰኣን ብሩኽ ዘርኢ። ታንክ ዩ ኣሌክስ ሓወይ፣ ቻው። ቻው፣ ኣምላኽ ምሳኹም። ታንክ ዩ። የቐንየለይ፣ ኣምላኽ ምሳኹም ይኹን። ታንክ ዩ።